ኣስመራ ካብ ዝመደበሩ ስቱድዮ ዜና ኤር ቲቪ ዕዙዝ ሰላምታና ተቐበሉ። ዝኸበርኩም ተዓዘብትና ከመይ ተምስዩ? ሰዓት 9 ኮይኑ ሎሚ ሰንበት 24 ሓምለ ዝተዳለወ ዜናታት ውሽጢ ነጻን ሒዘልኩም ቀሪበ ኣለኹ። ፈነውና ክሳብ ምዝዛም ንምክትታልኩም ብኽብሪ ዝዕድምን ምሳኹም ዝጸንሕን ሚካኤል ሓድጉ። ፈለማ ግን ብቀንዲ ነጥብታቱ ፍልም። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኩነታት ኣባላቱ ንምምሕያሽ 2.6 ሚልዮን ናቕፋ ልቓሕ ሂቡ። ኣማደኤ ዞባ ማእከል ኣብ መሪሕነት ዘተኮረ ስልጠና ንኣባላት ተዋሂቡ። ኣብ ዞባ ዓንሰባ ስልጠና ማሕበራዊ ስነ ፍልጠት ዝቐሰሙ መንእሰያት ተመሪቖም። ኣብ ዜናታት ወጻኢ፣ ሩስያ ኣብ ወደብ ኦዴሳ ኣብ ልዕሊ ወተሃደራዊ ዒላማ ዩክሬን መጥቃዕቲ ሚሳይል ከም ዘካየደት ኣፍሊጣ። ኢራን ኢድ እስራኤል ከም ዝነበሮ ዝጠቐሰቶ ሽበራዊ መጥቃዕቲ ከም ዘፍሸለት ሓቢራ። ኣብ ካሊፎርኒያ ተኸሲቱ ብሰንኪ ዘሎ ብርቱዕ ባርዕ መሮር ህጹጽ ናይ እዋን ሓደጋ ድንጋገ ተኣዊጁ። ዝርዝር ዜና። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ፣ ማሕበር ቁጠባዊ መነባብሮ ኣባላቱ ንምምሕያሽ ብዘካየዶ ዘሎ ጻዕሪ፣ ኣብ ዞባ ጋሽ ባርካ ንዝርከቡ ልዕሊ 100 ኣባላቱ ካብ ኣባላት ጉጅለ ፓልቶክ ኢፒኤልኤፍ ህግደፍ ቪዥን ሩም ዝረኸቦ 2.6 ሚልዮን ናቕፋ ብመልክዕ ልቓሕ ኣመቓሪሑ። ኣብቲ ማሕበር ሓላፊ ክፍሊ ተሃድሶን ዳግመ ምውህሃድን ኣቶ ኣብርሃም ክፍለጼን፣ እታ ውሽጢ 2 ዓመት ዝምለስ ልቓሕ ኣብ ንኡስ ዞባታት ባረንቱ፣ ኣቑርደት፣ ተሰነይ፣ ሞልቂ፣ ጎልጅ፣ ሃይኮታ፣ ላዕላይ ጋሽን ፎርቶ ሳዋን ዝርከቡ 114 ስንኩላን ኲናት ከም እተዋህበ ጠቒሱ፣ ተጠቀምቲ ኣብ መጠን ንኡስ ንግዳዊ ንጥፈት ሕርሻን ምርባሕ ጥሪትን ተዋፊሮም መነባብሮኦም ዝመርሕሉ ባይታ ንምፍጣር ዝዓለመ ከም ዝኾነ ገሊጹ። ኣቐዲሙ ኣብ ዞባ ጋሽ ባርካ ብምርባሕ ጥሪት፣ መጠን ንኡስ ንግዳዊ ንጥፈት፣ መፍረ ደርሁን ንህብን ንግዳዊ ሕርሻን ካልእን ተዋፊሮም ንዝነጥፉ 103 ደቂ ኣንስትዮ ዝርከብዎም 556 ስንኩላን ኣስታት 5.7 ሚልዮን ናቕፋ ልቓሕ ከም ተዋህበ ዝሓበረ ኣቶ ኣብርሃም፣ እቲ ዝተዓደለ ዘዋሪ ልቓሕ ንኻልኦት ስንኩላን ንኽባጻሕ ምእንቲ ኣባላት ንዝተለቅሕዎ መጠን ገንዘብ ኣብ መዓላ ኣውዒሎም ኣብ ዝተወሰነሎም ናይ ግዜ ገደብ ክመልሱ ጸዊዑ። ተጠቀምቲ ብወገኖም ሰሪሖም መነባብሮም ኣመሓይሾም ንዝተለቅሕዎ ገንዘብ ኣብ ግዜኡ ንምምላስ ኣበርቲዖም ከም ዝጽዕሩ ኣረጋጊጾም። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣብ ውሽጥን ወጻእን ምስ ዝርከቡ ግዱሳት ዜጋታትን ትካላት መንግስትን ተዋሂዱ ማሕበረ ቁጠባዊ መነባብሮ ስንኩላን ንምምሕያሽ ኣበርቲዑ ይነጥፍ ከም ዘሎ ካብቲ ማሕበር ዝተረኽበ ሓበሬታ የብርህ። ናብ ካልእ ዜና ምስ ንሰግር፣ ሃማደኤ ዞባ ማእከል ካብ ዝተፈላለያ ትካላት መንግስቲ ንዝተዋጽኣ 80 ኣባላት ቦርድ ማሕበርን መንእሰያት ደቂ ኣንስትዮን ኣብ መሪሕነት ዘተኮረ ናይ 2 ሰሙን ስልጠና ወዲቡ። እቲ ስልጠና ካብ ኣሜሪካ ብዝመጸ ዶክተር ሃይለ ንጉሰ ዝተባህለ በዓል ሞያ ዜጋ እዩ ተዋሂቡ። ብ23 ሓምለ ኣብ ዝተኻየደ ናይ ምምራቕ ስነ ስርዓት ኣደ መንበር ሃማደኤ ወይዘሮ ተኻ ተስፋሚካኤል ኣብ ዘስምዐቶ ቃል፣ ማሕበር ብዘይካቲ ኣብ ዞባታት ኣብ ዘዋደዶ መሰልጠኒ ማእከላት ዝውድቦ ናይ ሞያ ስልጠናታት በብእዋኑ እውን ኣብ ምሕደራን መሪሕነትን ካልእን ዘተኮረ ዓቕሚ ደቂ ኣንስትዮ ዘበርኽ ሓጸርቲ ስልጠናታት ክህብ ምጽንሑን ብዝለዓለ ከም ዝደፍኣሉን ገሊጻ። ሰልጠንቲ ብወገነን ዝወስድኦ ስልጠና ንዝነበረን ድሩት ኣፍልጦ ዝድርዕን ዘዕሙቕን ምዃኑ ብምግላጽ፣ ኣገዳስነቱ ተራእዩ ኣብ ኩለን ትካላት መንግስቲ ክወሃብ ተላብየን። ሃማመተኤ ዞባ ዓንሰባ ካብ ኩለን ዞባታት ንዝተዋጽኡ 55 ደቂ ኣንስትዮ ዝርከብዎም 99 መንእሰያት ተምሃሮ ካልኣይ ደረጃ ካብ 14 ክሳብ 22 ሓምለ ማእከላይ ደረጃ ስልጠና ማሕበራዊ ስነ ፍልጠት ሂቡ። እቲ ስልጠና ኣብ ኣምራት ፖለቲካ፣ ትርጉም ስነ ሓሳብ፣ ፍልስፍናን ሃይማኖትን፣ መንእሰያትን ሃገራዊ ኣገልግሎትን፣ ሃገራዊ ቻርተር፣ ሃገርን ሃገራውነትን፣ መንእሰያትን ዕቃበ ኣከባብን ከምኡ እውን ኣብ ቴክኖሎጂን ሓበሬታን ዘተኮረ እዩ ነይሩ። ኣብቲ ኣብ ኣዳራሽ ኮሌጅ ሕርሻ ሓመልማሎ ዝተኻየደ ናይ ምምራቕ ስነ ስርዓት ኣቦ ወንበር ሃማመተኤ ኣቶ ሳልሕ ኣሕመዲን ኣብ ዘስምዖ ቃል፣ ቀንዲ ዕላማ ስልጠና ሓሳባትን ሓበሬታን ንምልውዋጥን ኣፍልጦን ንቕሓትን መንእሰያት ንምብራኽን ከም ዝኾነ ኣብሪሁ። ሓላፊ ሃማመተኤ ዞባ ዓንሰባ መንእሰይ ኣዛዚ በረኸት ብግዲኡ፣ ተመረቕቲ ኣብ ኣካዳሚያዊ ትምህርቶም ብትኩርነት እናቐጸሉ ኣብ መደባት ልምዓት ብንቕሓት ክዋስኡን ንመዘንኦም ብእወታ ክጸልዉን ብምልባው፣ ማሕበር ንምምዕባሎም ዝጀመሮ መደባት ከም ዝቕጽል ኣረጋጊጹ። ኣብ መወዳእታ ሰልጠንቲ ንስነጥበባዊ ዝንባሌታቶምን ተውህቦታቶምን ከምኡ እውን ንዝቐሰሞ ስልጠና ዘንጸባርቕ መሰናድኦታት ኣቕሪቦም። ብኻልእ ወገን ሃማመተ ዞባ ዓንሰባ ብመጀመርያ ሰሙን ናይ ወርሒ ሓምለ ኣብ ዘካየዶ መንፈቓዊ ግምጋም ምህናጽ ማእከል መንእስያት ንኡስ ዞባ ገለብ፣ ምስፋሕን ምሕያልን ውዳበታት ኣብ ምምሕዳራት ከባቢ ከምኡ እውን ካልእ ንጥፈታት ከም ዘሰላሰለ ገሊጹ። ጨንፈር ትምህርቲ ኣብ ንኡስ ዞባ ሰረጀቓ 12 ደቂ ኣንስትዮ ዝርከብዎም 29 ኣብነታውያን መምሃራን ትማሊ 23 ሓምለ ሸሊሙ። ኣብቲ ስነ ስርዓት ኣመሓዳሪ ንኡስ ዞባ ሰረጀቓ ኣቶ ክፍለ ማርያም ገብረ መስቀል ኣብ ዘስምዖ ቃል፣ ንብሉጽ ምሽላም ኣብቶም ካልኦት ቅዱስ ቅንኢ ዝፈጥር ምዃኑ ብምጥቃስ፣ ምምሕዳር ንኡስ ዞባ ሰረጀቓ ኣብ መጻኢ ንዝውሰድ ተመሳሳሊ ተበግሶታት ንምዕዛዝ ምትሕብባር ከም ዝገብር ኣረጋጊጹ። ሓላፊ ትምህርቲ ኣብቲ ንኡስ ዞባ መምህር ዳንኤል ሰለሙን ድማ፣ እቶም ንሽልማት ዝበቕዑ መምሃራን ብሚኒስትሪ ትምህርቲ ዝተዋህበ መምዘኒ ብቑዕ መምህር መሰረት ብምግባር፣ ብቕዓት ትምህርቲ ንምርግጋጽ ኣበርቲዖም ዝሰርሑ ምዃኖም ገሊጹ። ኣብ መወዳእታ ብጨንፈር ሚኒስትሪ ትምህርቲ ዞባ ማእከል ሓላፊ መሰረታዊ ትምህርቲ መምህር መስፍን ወልደስላሰ፣ ምሽላም ዓቢ ሓላፍነት ዘሰክም ምዃኑ ብምጥቃስ፣ ንመጻኢ ብብዝሒ ኣብነታውያን መምሃራን ንምፍራይ ጻዕርታቶም ከሐይሉ ተላብዩ። እቶም ዝተሸለሙ ኣብነታውያን መምሃራን ካብ ኩለን ኣብ ንኡስ ዞባ ሰረጀቓ ዝርከባ ኣብያተ ትምህርቲ ዝተዋጽኡ ምዃኖም ክፍለጥ ተኻኢሉ ኣሎ። ዝኸበርኩም ተዓዘብቲ፣ ዝስዕብ ሃገራዊ ዜናታት ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ ንቐጽል። ክቡራት ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። ሩስያ ትማሊ 23 ሓምለ ኣብ ወደብ ኦዴሳ ኣብ ልዕሊ ወተሃደራዊ ዒላማ ዩክሬን መጥቃዕቲ ሚሳይል ከም ዘካየደት ኣፍሊጣ። ዩክሬንን ሃገራት ምዕራብን እቲ መጥቃዕቲ ሰደድ ስርናይ ካብ ዩክሬን ዳግማይ ንምጅማር ብ22 ሓምለ ንዝተበጽሐ ስምምዕ ኣብ ሓደጋ ዘእቱ ምዃኑ እኳ ይወቐሳ እንተለዋ፣ ሩስያ ግና ነቲ ምስ ዩክሬን ዝኸተመቶ ውዕል ብኣሉታ ከም ዘይጸሉ ኣፍሊጣ ኣላ። በቲ መጥቃዕቲ መርከብ ውግእ ዩክሬን ከም ተቓጸለት ሚኒስትሪ ጉዳያት ወጻኢ ሩስያ ኣፍሊጡ ኣሎ። ሩስያ ንጸጥታ ኣብ ሓደጋ ከም ዘእቱ ኣብ ልዕሊ ዝጠቐሰቶ ወተሃደራዊ ዒላማታት ዩክሬን እተካይዶ መጥቃዕትታት ብዝተራቐቐ መልክዑ ከም እትቕጽሎ እውን ገሊጻ። እዚ ከምዚ ኢሉ እንከሎ፣ ሃገራት ምዕራብ ብቐንዱ ድማ ኣሜሪካ ናብ ዩክሬን ትልእኾ ዘላ ገዚፍ ኣጽዋር ነቲ ኩነታት መሊሱ የጋድዶ ከም ዘሎ ነቲ ምዕባለታት ብቐረባ ዝከታተሉ ወገናት ይጠቕሱ ኣለዉ። ኣቐዲማ ቢልዮናት ዶላር ዝዋግኡ ኣጽዋር ናብ ዩክሬን ዝሰደደት ኣሜሪካ፣ ኣብዚ እዋን እዚ ልዕሊ 270 ሚልዮን ዶላር ዝዋግኡ ተወሳኺ ኣጽዋር ንምልኣኽ ከም ዝወሰነት ሓቢራ ኣላ። እቲ ስጉምቲ ብደረጃ ዓለም ከይተረፈ ከቢድ ኣሉታዊ ጽልዋ ፈጢሩ ንዘሎ ኲናት ዩክሬን ብምንዋሕ፣ ንኩሉ መዳያዊ ክሳራታቱ ብተዓጻጻፊ ከም ዘዕብዮ ወተሃደራውያን ተንተንቲ ይእምቱ። መበገሲ ኲናት ዩክሬን ብቐንዱ ምስፍሕፋሕ ኪዳን ሰሜን ኣትላንቲክ ኔቶ ምዃኑ ኣቐዲሙ ኣብ ዝወጸ ጸብጻብ ክጥቀስ ጸኒሑ እዩ። ኢራን ትማሊ 23 ሓምለ ኢድ እስራኤል ከም ዝነበሮ ዝጠቐሰቶ ሽበራዊ መጥቃዕቲ ከም ዘፍሸለት ሓቢራ። ነቲ መጥቃዕቲ ንምፍጻም ካብ ርእሰ ምምሕዳር ኩርዲስታን ናይ ዒራቕ ዝነቐሉ ኣባላት መርበብ ስለያ እስራኤል ከም ዝሓዘት እያ ኢራን ገሊጻ ዘላ። እቲ መርበብ ተኣፋፊ ኣብ ዝበሃል መንግስታዊ ትካላት መጥቃዕቲ ከካይድ መዲቡ ምንባሩ ሰብ መዚ ጸጥታ ኢራን ሓቢሮም። ይኹን እምበር ብዛዕባ እቲ ጉዳይ ብወገን እስራኤል ዝተዋህበ ምላሽ ዛጊድ የለን። ኢራን ኣብ ዝሓለፈ ወርሒ ሚያዝያ ኣብ ልዕሊ ኒውክለሳዊ ትካላታ መጥቃዕቲ ከካይድ ከም ዝወጠነ ዝገለጸቶ መርበብ ስለያ እስራኤል ከም ዘፍሸለት ምሕባራ ኣይርሳዕን። ብዘይካዚ መንግስቲ ኢራን ኣብ ዝሓለፈ ወርሒ ግንቦት ኣብ ልዕሊ ሓደ ካብ ላዕለዎት ኣዘዝቲ ሰራዊት ሃገሩ ዝተፈጸመ ቅንጸላ ኢድ እስራኤል ከም ዝነበሮ ምኽሳሱ ይዝከር። እዚ ተደጋጋሚ ምዕባለታት እዚ ኣብ መንጎ ክልቲኦን ሃገራት ንዝጸንሐ ምትፍናን መሊሱ ኣኽሪርዎ ከም ዘሎ ናይ ቀረባ ተዓዘብቲ ይጠቕሱ። ናይ መወዳእታ ዜና። ኣብ ክፍለ ሃገር ካሊፎርኒያ ሕቡራት መንግስታት ኣሜሪካ ተኸሲቱ ብሰንኪ ዘሎ ብርቱዕ ባርዕ መሮር ህጹጽ ናይ እዋን ሓደጋ ድንጋገ ተኣዊጁ። በቲ ኣብዚ ዓመት እዚ ኣብታ ክፍለ ሃገር ካብ ዘጋጠመ ተመሳሳሊ ሓደጋታት ዝበርትዐ ምዃኑ ዝግለጽ ዘሎ ባርዕ ከቢድ ንዋታዊ ዕንወት ከም ዝወረደን ልዕሊ 6,000 ሄክታር ጫካ ከም እተሃመኾን እዩ ዝጥቀስ ዘሎ። ነቲ ባርዕ ንምቁጽጻር ዝካየድ ዘሎ ሰፊሕ ስርሒት ዛጊድ ዝኾነ ውጽኢት ስለ ዘይተረኽቦ፣ እቲ ክሳራታት ክውስኽ ከም ዝኽእል ይግለጽ። ኣብቲ ከባቢ ተኸሲቱ ዘሎ ውዑይ ኩነታት ኣየር ነቲ ባርዕ ንምቁጽጻር ንዝካየድ ዘሎ ስርሒት ዓቢ ብድሆ ኮይንዎ ከም ዘሎ ሰብ መዚ ምምሕዳር ካሊፎርኒያ ሓቢሮም ኣለዉ። ጠንቂ እቲ ባርዕ ክሊማዊ ነውጺ ዝመንቀሊኡ ኣብ ሕቡራት መንግስታት ኣሜሪካ ተኸሲቱ ዘሎ ማዕበላዊ ዋዒ ምዃኑ እዩ ዝግለጽ። ብመሰረት ጸብጻባት ኣብ ኣሜሪካ ኣብዚ ዓመት እዚ ጥራይ ልዕሊ 37,000 ሓደጋታት ባርዕ መሮር ከም ተኸስተን ብሰንኩ ከቢድ ኣከባቢያዊ ዕንወት ከም ዝወረደን ተፈሊጡ። ኣብ ኣህጉር ኤውሮጳ እውን ክሊማዊ ነውጺ ዘኸተሎ ተደጋጋሚ ሓደጋታት ባርዕ ይኽሰት ከም ዘሎ ጸብጻባት የረድኡ። ዜናታት ንምዝዛም ኣርእስታት ዜና ክደግመልኩም። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኩነታት ኣባላቱ ንምምሕያሽ 2.6 ሚልዮን ናቕፋ ልቓሕ ሂቡ። ሃማደኤ ዞባ ማእከል ኣብ መሪሕነት ዘተኮረ ስልጠና ንኣባላቱ ወዲቡ። ኣብ ዞባ ዓንሰባ ስልጠና ማሕበራዊ ስነ ፍልጠት ዝቐሰሙ መንእሰያት ተመሪቖም። ኣብ ዜናታት ወጻኢ፣ ሩስያ ወደብ ኦዴሳ ኣብ ልዕሊ ወተሃደራዊ ዒላማ ዩክሬን መጥቃዕቲ ሚሳይል ከም ዘካየደት ኣፍሊጣ። ኢራን ኢድ እስራኤል ከም ዝነበሮ ዝጠቐሰቶ ሽበራዊ መጥቃዕቲ ከም ዘፍሸለት ሓቢራ። ኣብ ካሊፎርኒያ ተኸሲቱ ብሰንኪ ዘሎ ብርቱዕ ባርዕ መሮር ህጹጽ ናይ እዋን ሓደጋ ድንጋገ ተኣዊጁ። ዝኸበርኩም ተዓዘብቲ፣ ንሎሚ ምሸት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ስዒቡ ዝቐርብ መደብ ድማ ውድድር ታሪኻዊ ፍልጠት ቡያ መበል 20 ክፋል ክኸውን። ብወገነይ ግን ሰላም።